እዚ ቀለም ቋንቋዩ ንሎም ዕለት ዘዳልናዮም ሓደሽቲ ሓበሬታታት ናባኸም ክነብል ብፈለማ ኣርእስተ ዜና ላዕለዋይ ቤት ፍርዲ ፌደራል ኣብ ጉዳይ ወልቃይት ጸለምትን ራያን ብቦርድ መረጻ ዝተመሓላለፈ ውሳነ መልኪቱ መጋባእያ ጀሚሩ ምምሕዳር ከተማ መቐለን ኣስመራን ፈጣን መልሲ ሂቦም እቲ ትሕዝቶ መልሶም እንታይ ዝመስል እዩ ክነቕርበልኩም ኢና ኢትዮጵያ ዕድጊት ኣጽዋር ከም በሓዱሽ ቀጺላ ኣላ ምምሕዳር ፕሬዚደንት ትራምፕ ኣብ ኢኳዶር ሓዱሽ ኩናት ጀሚሩሎም ንሎሚ ናይዚኦምን ካልኦትን ዜናታት ሒዝናልኩም ኣለና ናብቲ ፈላማይ ዜና ክንሰገር ላዕለዋይ ቤት ፍርዲ ፌደራል ኣብ ጉዳይ ወልቃይት ጸለምትን ራያን ብቦርድ መረጻ ዝተመሓላለፈ ውሳነ መልኪቱ መጋባእያ ጀሚሩ እዚ ቤት ፍርዲ ውድብ ስምረት ኣብ ዝሓለፈ ሰሙን ኣብ ልዕሊ ቦርድ መረጻ ኢትዮጵያ ዘቕረቦ ክሲ ስዒቡ ነቲ ብቦርድ መረጻ ዝተመሓላለፈ ውሳነ ንግዚኡ ከም ዝኣገዶ ዝዝከር እዩ ኣብ ናይቲ ማል ውዕሎ ኣይተ ጌታቸው ረዳ ንውድብ ስምረት ወኪሉ ብኣካል ክርከብ እንከሎ ቦርድ መረጻ ድማ ብወገኑ ብወከልቲ ኣቢሉ ተረኺቡ እዩ ብዘይካቶም ቀንዲ ተኸራኸርቲ ወገናት ኣብቲ ጉዳይ ጣልቃ ንምእታው ሕቶ ዘቕረቡ 8 ኣካላት እውን ናብቲ መጋባእያ ተረኺቦም እዮም ካብዚኣቶም ድማ ኣብ ንሓዊሱ ካብ ክልል ኣምሓራ ዝመፁ 4 ፖለቲካዊ ውድባት ከምኡ ድማ ራያ ራዩማ ዲሞክራሲያዊ ውድብ ብኮሎኔል ደመቀ ዘውዱ ዝምራሕ ኮሚቴ ኣስመላሽ መንነት ወልቃይት ጸገዴ በተመሳሳሊ ድማ ኮሚቴ ኣስመላሽ ጸለምትን ራያ ወሎን ይርከብዎም እቲ ቤት ፍርዲ ንወከልቲ ከሳስን ተኸሳስን ድሕሪ ምቕራብ ነቶም ጣልቃ ንምእታው ዝሓተቱ 8 ኣካላት እውን ብተራ ብምጽዋዕ ናብ መጋባእያ ንኽቐርቡ ገይሩ እዩ ኣብ መወዳእታ ቤት ፍርዲ ነቲ ዝቐረበ ክርክር መርሚሩ ውሳነ ንምሃብ ንዝመጽእ ሰሙን ረቡዕ ሰዓተ 8 ናይ ድሕሪ ቀትሪ ተለዋጢ ቆጾሮ ሂቡሎም ዘመሓድሮም ኮነ ንመሸጣ ዘውፅኦም ኣባይቲ ከም ዘለዎ መምሕዳር ከተማ መቐለ ኣፍሊጡ ኣብ ትሕቲ ኤጀንሲ ልምዓት ኣባይቲ ትግራይ ዝርከቡ ቦታታት ንመሸጣ ወፂኦም ዝብል ወራ ኣባይታ ዘየለቕሉዕ ሓሶት ክብል ወሲኹ እቲ ምምሕዳር ትማሊ ለካቲት 25/2018 ን104.4 ኤፍኤም መቐለ ከም ዝገለጾ ኣብ ባይታ ዘየለ ብዕራይ ወለዳ ሓሶት ብምምሃዝ ብሕጊ ዝሕትት ኢሉ ፓርቲ ስምረት ትግራይ ብዕለት 25/2018 ዓ.ም ኣብ ዘውፅኦ መግለጺ ሃፍቲ ህዝቢ ዝኾኑ ቆምቲ ንብረት መንግስቲ ከመሓድሮም እምበር ናብ ሳልሳይ ወገን ከመሓላልፎም ከም ዘይኽእል ዝተቐመጠ ኣዋጅ ብምጥሓስ ዝፍጸም መሸጣን ምዕዳግን ጽባሕ ብሕጊ ዝሕትት ኢሉ ነይሩ እዩ እቲ ፓርቲ ኣብ መግለጺኡ ገዛውትን ታሪኻዊ ቅርስታትን ህንጻታት ኣብያተ ጽሕፈት ኤፍኤም መቐለ ማሕበር ባህሊ ትግራይ ማሕበር ከየንቲ ትግራይ ኦርኬስትራ ፖሊስ ትግራይ ሆቴላት መነንን ኩሓ ትሩንጎን መሸጢ መጻሕፍቲ ሕትመት ሜጋን ካልኦትን ንመሸጣ ቀሪቦም ኢሉሎም ሓዱሽ መግለጽታት መራሕቲ ኢትዮጵያ ንዞባዊ ሰላምን ጸጥታን ሓደገኛ ሳዕቤናት ኣለዎ ክትብል ኤርትራ ጠንቂቓ ብወገን ኤርትራ ዝወሃበ ምላሽ ንዝበዝሕ እዋን ብመንገዲ ሚኒስትር ዜናት ሃገር ዝወፅእ እዩ ኣብ ዝተረኸበ ኣጋጣሚ እናተደጋገመ ዝቐርብ ሓደ ቃና ዘለዎ መዝሙር ተመሳሳሊ መርዛምን ዘይሕገውን ምንዳይ ሉዓላዊ ኣፍ ደገ ባሕሪ እዩ ክብል ሚኒስትሪ የማነ ገብረ መስቀል ትማሊ ለይቲ ብኤክስ ምላሽ ይብሎም ፖለቲካዊ ፀዋታ ቲያትር ውድብ ብልጽግና እናሓደረ ናብ ትርጉም ኣልቦነት ይሰጋገረሎም እቲ ብስም ህፁፅ ኣድላይነት ልምዓት ነፂሁን ተሓፂውን ዝቐርብ ዘሎ ጠለብ ዘርኢ ዘየድሊ ግጭትን ዘይምርግጋእን ምዃኑ እዩ የማነ ዝነቀፍ ትማሊ ኣብ ዘውፅኦ መግለጺ ነቲ ጉዳይ ኣፍ ደገ ባሕሪ ካብ 2023 ኣቆጣፅራ ፈረንጃት ሒዙ ከም ዛዕባ ናብ ባይቶን ናብ ካልኦት ቦታታትን ብምምጻእ ኣጀንዳ ዝገበሮ ቀዳማይ ሚኒስትር ኣብይ ኣሕመድ ብምስላታት ዝተዓጀበ ነቐፌታን መጠንቀቕታን ኣብ ልዕሊ ኤርትራን መራሕታን ወርዊሩ ነይሩ እዩ ኢትዮጵያ ዕድጊት ኣጽዋር ከም ብሓድሽ ቀጺላ መንገዲ ኣየር ኢትዮጵያ ቦይንግ 777 300 ኤፍ ዝዓይነታ ናይ ጽዕነት ነፋሪት ስርሒት ቱርክ ዝኾና ሰብ ኣልቦ ነፈርቲ ባሪያክተር ድሮን ጽዒና ካብ መዕርፎ ነፈርቲ ቴክሪዳግ ካርሎ ተበጊሳ ብኽላ ኣየር ግብፅን ሱዳንን ኣቢላ ኣብ መደበር ሓይሊ ኣየር ሃረር ኣራጊፋተንላ ምምሕዳር ፕሬዚደንት ትራምፕ ኣብ ኢኳዶር ንዝርከቡ
ጉጅለ ሓሽሽ ንምምካት ዝዓለመ ወታደራዊ ስርሒት ኣሜሪካ ብወግዒ ከም ዝጀመረ ኣፍሊጡ ስጉምቲ ዘይቲ ሃገር ደቡብ ኣሜሪካ ብሰንኪ ዝተወደበ ገበንን ብርቱዕ ዓመፅን ኣብ ትሕቲ ዓብዪ ስጋት ፀጥታ ኣብ ዘለሉ እዋን ዝወፀ ኮይኑ ቀንዲ ዕላምኡ ድማ ነቶም ንመንግስቲ ኢኳዶር ዘዳኽሙን ናብ ኣሜሪካ ዝኣቱ ቀረብ ፌንታሊን ካልኦት ሓሽሻትን ዝቆፃፀሩን ዓመፅቲ ጉጅለታት ንምድምሳስ ዝዓለመ እዩ። እቲ ስርሒት ምስ መንግስቲ ኢኳዶር ብቅርበት ብምትሕብባር ዝካየድ ዘሎ ኮይኑ ናይ ስለያ ሓበሬታ ምልውዋጥ ናይ ድሮን ክትትልን ወታደራዊ ምክርን ዘጠቃለለ ምዃኑ ተገሊጹሎም። ኣብ መወዳእታ ኣሜሪካ ኣብ ኢራን ብተካይዱ ዘላ መጥቃዕቲ ካብ ዝተቐተሉ 6 ወታደራታ መንነት ናይቶም 4 ተፈሊጡሎም። እቶም ወታደራት ኣሜሪካ ብሰንበት ኣብ ፖርት ሸዋይባ ኩዌት ንዝርከብ ማእኸል ትእዛዝ ዝተቐተሉ እዮም። እቶም መንነቶም ዝተረጋገፁ 4 ወታደራት ወዲ 35 ዓመት ካፒቴን ካዲ ኮርክ፣ ወዲ 42 ዓመት ሳጅን ኖህ ቲተጀንስ፣ ጓል 39 ዓመት ሳጅን ኒኮል ኦምሮን፣ ወዲ 20 ዓመት ሳጅን ዳክላን ኮዲን እዮም። ክቡራት ተኸታተልትና ነዚ ሰዓት ዝሓዝናዮ ዜናታት ነዚ ተኸታተልኩም ይመስል ነይሩ። ሰላም።